ከመይ ቀኒኹም? ኣብ ውሽጥና ወፃእን ኮንኩም ንምክትታል መደብ ሽንግርዋ ኣካዳሚ ተዳሊኹም ዘለኹም ዝኸበርኩም ተዓዘብትና ከመይ ቀኒኹም? ውድድር ሽንግርዋ ኣካዳሚ ከም ዝትዕዘብዎ ዘለኹም ኣብ ኩለን ዞባታት እንዳገሸት ውድድራ ተካይዳ ኣላ። እምበኣር ናይ ሎሚ ውድድርና ኣብ ዞባ ደቡብ ከተማ ደቂ መሓረ ክኸውን እዩ። ተወዳደርቲ ዞባ ደቡብ ምድላዋቶም ትሕዝቶኦም ከመይ ይመስል? እስከ ሓቢርና ብሓንሳእ ንከታተሎም። እንቋዕ ደሓን መጻኻ ናብ መደብ ሽንግርዋ ኣካዳሚ። እንቋዕ ብደሓን ጸናሕኩም። ሽምካ፣ ደሓር እንታይ ደርፊ ኢኻ ሒዝካ ቀሪብካ ዘለኻ ሓብረና። ሄኖክ ሃብተ ሚካኤል እበሃል፣ ኣብ ክፍለ ሰራዊት 17 ናይ ዮሃንስ ትካቦ ደርፊ ሒዘ ቀሪበ ኣለኹ። ኣየነይተን? ኣግዲዕክኒ። ኣግዲዕክኒ። ጽቡቕ። እንታነስ ክኽእሎየ ተጸሚመ ክሕልፎ በይነይ ኮይነ ብጽሒተይ፣ ግን ናትክስ ተገደሎ ታይ ክኸውን ዘይትብሊ መማልተይ፣ ፍጹም ዘይነበርኪ ጨኪንክለይ ራርህለይ። ራርህሉ፣ ራርህለይ፣ ኪንዮ ሓሳብ ስግር ገደል፣ ኪንዮ እምባ እወ ተምሳል ሜዳ፣ ብልበይ ነበር ምቁር ሕልሚ፣ ሕሰሙ ጋዱ ናይ ንእስነት ዕዳ፣ ራርህለይ፣ ራርህሉ፣ ንገዛና ገጽኪ ቁሊሕ በሊ፣ ህሉው ፍቕሪ ዘክርዮ፣ ብዘገምታ ንኹሉ ናሰብህሊ። ኣይ ንስኽን ዲኺ ሄዋን እታ ዕጸ በለስ ተቐብሎ፣ ቀዳማይ ጌጋኽስ ጌና ከይተዋሕጠ ናብ ዓንቀረይ ከሎ፣ ከምቲ ንምነዮ ምስሉ ክልቴና ምስሉ ምስ ፈጠረ፣ ሕምባሻ ዓመቱ ግዲ ብኽልተ ንሕዘሉ ማዕረ፣ ኣግዲዕክኒ በይነይ ክሕመሎ፣ ኣደይ ተበለስ ኣቤላየ ክብሎ፣ ዋላ ልበይ ተዘይበደለኪ ንዝግጣሞ ይቕርና። እልኪ ኢልካ ኣባ ወዳያ ኮሊፈካ ድየ ዋላ? ኣያ፣ ማሙቕ ድምፂ ንምስምዑ ባህ ዘብል ዕምቀት ዘለዎ፣ ኣዝዩ መዓልታዊ ዘየጋጥመካ ዓይነት ሕብሪ ድምፂ ኮይኑ ረኺበዮ ኣነ። ከም ባርናባስ ዕጉብ እየ። Thank you። ሄኖክ ንፉዕ፣ ብጣዕሚ ንፉዕ። እቲ ናትካ እቲ ሬንጅ ናይቲ ድምፂ ኣብቲ ታሕቲ፣ ኣብቲ ላዕሊ ኩሉ ፅቡቕ፣ ኣብቲ ረጒድ ፅቡቕ ተውፅኦ፣ ኣብቲ ላዕሊ ፅቡቕ ትወፅእ። ብራቮ። Thank you። ድምፅኻ ጥዑም እዩ። ንቐፃሊ ፅቡቕ ጌርካ ክትጥቀመሉ ተስፋ እገብር። ብወገነይ ኣብ ውሳነ እንተ ደኣ ኣቲና ሰኒ ሂበካ ኣለኹ። ብናተይ ከኣ ሰኒ ጥራሕ ዘይኮነሲ ሰኒ። ሰለስተ ሰኒ ረኺብካ ኣለኻ። ከመይ ኣለኻ ጎበዝ? ጽቡቕ። ሽም መን ክብል? ዓሊ እድሪስ። ዓሊ እድሪስ። ሃረ፣ ናብታ ቁም ነገር ናይታ ደርፊ ክንከይድ። Ani nauda keessa baqataa ngansuuna. Ani nakkala keessa baqataa nayteena. Teekun goonano, laangaan goonano. Ayni mayde okke koodaan ame haayeen gommo. Ani nauda keessa baqataa ngansuuna. Ani nakkala keessa baqataa nayteena. Teekun goonano, laangaan goonano. Ayni mayde okke koodaan ame haayeen gommo. Way dura nama waa kisha sirma, ani agera andana mema. Naudana si sarinano, ayni mayde oda gommo. Langanna wima nanki gommo kodangami. Sari nano aini maide oda gommo. Iba songoda songoda songoda. Ba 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 ba. Koda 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 koda. እቲ ልምሲ ኣነ ብወገነይ ብቑዕ ስራሕ ኣቕረብካን ዓሊ። ልምምድ ብምግባር፣ ብምስራሕ፣ ቀጻሊ ጻዕሪ ብምክያድ ከተማዕብሎ ትኽእል ኢኻ ዝብል ርእይቶ እዩ ዘለኒ። ምስቲ ያታዊ ዝኾነ ደርፊ ናይ ብሄረ ኩናማ ተኣሳሲሩ ማለት እዩ። እቲ መሳጥነት እንብሎ ወይ ኣተኣላልያ ድምፂ ተፈንዩ ጥራሕ እዩ ዝወፅእ ዘሎ እምበር ኣይእለይን እዩ ዘሎ። ብኡ መሰረት ከዓ ንዓይ ብዙሕ ኣይመሰጠንን። ስለዚ ብድምፂ እንተ ደኣ ኣቲና ናተይ ውሳኔ ይፋል እያ፣ ኣይበቃዕን። ኣነ ብቐጻሊ ልምምድ ክዕረ ይኽእል እዩ እንዲቲ ናተይ እምነት። ሰኒ እየ ሂበካ ዘለኹ ኣነ። ዓሊ ናተይ ይፋል እያ። ስለዚ ናብ ካልኣይ መድረኽ ኣይሓለፍካን ኣለኻ። ናይ መን ደርፊ ኢኻ ክትደርፈልና? ናይ ኣሕመድ መሓመድ ዑስማን ወዲ ሼኽ ሓየት ዝብል ደርፊ። ሓየት እንታ። ኣራይ፣ ጽቡቕ ዕድል። ሓየት እንታ ምን በዲርካ ብኣማን፣ ኣማን፣ ኣማን፣ ኣጅጋሕካ ሆ ኣባይካ። ኢጠፍ ግሩ ኣዜማ፣ ዋደቕ ሓላ ኣግሃማ። ሓየት እንታ ዜማ፣ ሓየት እንታ፣ ሓየት እንታ፣ ሓየት እንታ ዜማ፣ ዜማ። መሳክብካ ቃባቱ ምስል ሓዩ ትደረር ሳኪ እንተ ምንባሮት ወስረር። ሓጺን ይኮን መቅጠንከ ወሳትር በለምት ወዴ ከም በረቕ ስምምታ ጠልገት ከግል ኣባያ ኣብ ኣድማይ ለትባህድል ቃሎት ወዴ ትተድብር ገናድል ገናድል ኣለብከ ሕላሌ ምዘን ሓየት ብሬንካ ብሓብሬ ኢጠቕስኖም ህጁማት ኣታሌ ኢጠቕስኖም ህጁማት ኣታሌ ሓየት እንተ ወድ ሓዩት ባከ ትጥዕም ግንዳሌ። ዓሻው ሳላሕ ወዲ ሸኽ ኣዘኪርካኒ ንዓይ ብሓቂ። ድምፅኻ ጥዑም እዩ። እዚ ክብል ከለኹ ኣብዚ ስቴጅ እዚ፣ ኣብዚ ውድድር እዚ፣ ጥዑም ድምፂ፣ እቲ ደርፊ ከዓ እቲ መልኩ ዓይነት ደርፊ ሒዝካ ኢኻ ቀሪብካ ዘለኻ። ንዓይ ግን ናይ ሎም መዓልቲ ጥዑም ድምፂ። ድምፅኻ ጥዑም እዩ። ስለዚ ርእሰ ተኣማንነት ናትካ ክብ ኣቢልካ ጥዑም ድምፂ ኣለኒ፣ ክንኡ ናበይ ገፀ ክጓዓዝ ኢልካ ሓይሊ ጌርካ ክትውንጨፍ ክትክእል ኣለካ። እዚኣ ከም ምኽሪ እቲ ዘቕረብካዮ ግን፣ ዝጽላእ ኣይኮነን። ሳልሕ፣ ኣነ እንታይ ዝብል፣ ደርፊ ኣብ ተመራርጸ ጸገም እዩ ነይርካ። እታ ደርፊ ሓየት፣ ናይ ሓየት ዝኾነ ኸዓ ድምፂ እዩ ዘድልያ። ድምፅኻ ድኹም እዩ። ሕጂ ምስታ ድምፅኻ ዝኸይድ ዓይነት ዜማ ክትመርጽ ነይርካ እዩ ዝብል። ካልእ ኣለካ ድዩ ዜማ? ቀጣን ገበይ ስጋለት፣ ቀጣን ወገበይ ስጋለት፣ ሐረስኪኒ ምን ስካብ ወካሬኪኒ ዲብ ሓለት፣ አዳም አቅሉብ ለትማጹ ሚዶል ምስል ትዋለት፣ ወለፍክ ወለፉኪ ወከምሰል ወለፍ ስጃረት፣ ሐተ ላሊ ምስልኪ ወራዲ አና ርሳሰት፣ ወራዲ አና ርሳሰት። ሓረ ሰኒ። እዚ ሰኒ እያ ውሳነ ናተይ። ሰለስተ ሰኒ ወሲድካ ኣለኻ። ሕራይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ክንደይ ዓመት ደሪፍካ ኣለኻ? ከባቢ 5 ዓመት ኣለኒ። 5 ዓመት። ሙሉእ ስምካ እሞ ንገረኒ። ሕራይ ኤፍሬም ዳንኤል ይበሃል። ኤፍሬም ዳንኤል ክንፈ። ክንፈ፣ እወ። ሕራይ። ንቐጽል በልና በኣ። ኣይበደልኩን ኣነ እመኒ፣ ጻማን ዋጋን ገሊ ወድኒ። ኣይበደልኩን ኔራ ንዓኺ፣ ዋጋይና ከፊልና በጃኺ። ኣይበደልኩን ኣነ እመኒ፣ ጻማን ዋጋን ገሊ ወድኒ። ኣይበደልኩን ኔራ ንዓኺ፣ ዋጋይና ከፊልና በጃኺ። ካልእ ዓለም ኮይኑ ትውዕሎ፣ ትቓሞት ምስ ኮነ መንብሮ። ካልእ ዓለም ኮይኑ ትውዕሎ፣ ትቓሞት ምስ ኮነ መንበሮ፣ ምግዳል ምስ ኮነ ምርጫ፣ በረኻ በጺሑ ውዕጫ። ሕጊ ኲናት እንዲ ኮይኑኒ፣ መን እሞ ክምለስ ኢሉኒ። ኣይበደልኩን፣ ኣይበደልኩን ኣነ፣ ኣይሓጻኹን፣ ኣይሓጻኹን ኣነ፣ ምዉት ኣይክሰስንዩ ካልእዩ ትማሊ። ኤፍሬም፣ ናይ ደርፊ ተመክሮ ከም ዘለካ ይረኣዩ። ሓደ ኣሰካፊ ነገር ዝረኣኽዎ ግን ምፍራስ ቅኒት እዩ። እወ፣ ርእይቶ ክህልወኒ ንዓይ እውን ኣጸጋሚ እዩ። ስለምንታይ ነቲ ድምጽኻ ክሰምዖ ክመዝኖ ዘኽእል ትሕዝቶ ኣየስማዕኻንን። ኣላትካ ካልኣይቲ ዕድል ክህበካ ምደለኹ። እቲ ገደናና ሓደ፣ ዋግ ልብና ሓደ፣ ንወርዶ ሩባ ሓደ። ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤ ትገዳዳዕ፣ ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ እንከይበልና፣ ምፍልላይ ሰጊዱልና፣ ዋልታ ሓድነት ገቲርና፣ ዝወደቐ ንኽንተክል፣ ዝነቐጸ ንኽንጠልል፣ ከይንኸውን ዓዲ ውዕል ኢድ ከይንሕውስ ዝወላወል። መሳርዕና ክበታትን፣ ሓዊ ክመልስ ዝፍትን፣ ኣብኣ ትደያ ሕደጎ፣ ቅልጽም ኩልና ትድሃኮ። ዝወደቐ ንኽንተክል፣ ዝነቐጸ ንኽንጠልል፣ ከይንኸውን ዓዲ ውዕል ኢድ ከይንሕውስ ዝወላወል። ሕራይ ኤፍሬም፣ ሕማቕ እኳ ኣይኮነን እቲ ተቕርቦ ዘለኻ፣ ዋላ ድምጽኻ ገለ፣ ግን እሱ ድዩ እቲ ናትካ ቅዲ? ከምኡ ድዩ ኮይኑ? ዝሑል ኣካይዳ ዘለዎ ደርፍታት ጥራሕ ዲኻ ትደርፍ? ጌጋ ማለት ኣይኮንኩን፣ ግን ሕቶ እየ ዝሓተካ ዘለኹ። ላላ፣ ከም ምድላው ስለ እተዳለኹ እንተዘይኮይኑ እምበር፣ ዋላ ካልእ እውን ኣሎ። ካልእ እውን ትደርፍ ኢኻ። እዚአን ግን ንውድድር ኢልካ ኣዳሊኻ እየን። ዝሓሰብኩወን እየን። ኦኬ። ኣረ። እወ፣ ሕጂ እንታይ እዩ፣ ኣብታ ዓንቶ ደርፍ፣ እታ ቀዳመይቲ ደርፊ ክትደርፍ ከለኻን ሕጂን፣ እቲ ውጽኢት በበይኑ እዩ ረኺበዮ። ይፋል፣ ጽሪት ነይረሲ፣ ሕጂ ናብ ሰኒ ገጻ እያ ትመጽእ ዘላ። እወ፣ ናተይ እውን ሰንያ፣ ግን ብምጥርጣር ሰንያ። እወ፣ በቲ ኢሉ በቲ ግን ሰንያ። ካብቲ ጉድለታትካ እንታይ ተማሂርካ ንቐጻሊ ነፊዕካ ትመጽእ እዩ። ሰለስተ ሰኒ ተዋሂብካ ኣለኻ። ሽምካ መን እዩ እሞ? ክብረኣብ ተኽለማርያም ኣድሓኖም። ሕራይ ክብረኣብ፣ እንታይ ደርፊ ኢኻ መሪጽካ ዘለኻ ንውድድር ዝኸውን? ናይ ወዲ ትኹል፣ ድምጻዊ ተኽለ ክፍለማርያም ወዲ ትኹል ኮይና፣ እቲ ገደናና ሓደ ትብል ደርፊ ማለት እዩ፣ ሰውራዊት ደርፊ። እምበኣር ንሰምዓካ፣ ጀምር። እቲ ገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ፣ ዓማጺና ምስ ተፈርደ፣ ደበናና ምስ ነጎደ፣ እንታይ እዩ ህዝበይ ናትካ ግደ? ቅርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ፣ ተመዓራረ ተሰራዕ፣ ትረአይ ትገዳዳዕ፣ ተሻሞ ህዝበይ ብሓንሳብ ምናዕ። ከይንኸውን ሽሻይ ጓና፣ ንዓይ ንዓይ እንከይበልና፣ ምፍልላይ ወጊድልና፣ ዋልታ ሓድነት ገቲርና፣ ዝወደቐ ንኽንተክል፣ ዝነቐጸ ንኽጠልል፣ ከይንኸውን ዓዲ ውዒል ዘይሕውስ ዝወላወል። ምድላዋት ይገበርካን ምስ ብዕቱብ ኣይሓዝካን። ንውድድር ኣይቀረብካን ብሓጺሩ። ናይ ገዛእ ርእስኻ ምህዞ ክንብሎ፣ ከምዚ ምቕጣይ ዝብልዎ ባዕልኻ ትገብረሉ ኔርካ። ትገደናና ሓደይ፣ ባህጊ ልብና ሓደ፣ እዚ የለን ኣብታ ደርፊ። ናይ ካልእ ሰብ ደርፊ ኢኻ ትጥቀም ዘለኻ። ትገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ። ዋላ ደኣ ኣነ ኢፋል ከም ዝበካ ነግረካ ኣለኹ ምሽ፣ ግን ኣብ ቀጻሊ እንታይ ክትገብር ኣለካ እውን ክትመሃሮ ስለ ዘለካ፣ እዘን ነጥብታት እዚኣተን ኣብ ግምት ኣእትወን። ውሳነ ናተይ ኢፋል እያ። ናይ ዘማች እውን ኢንዳይሬክት ኢፋል እያ ኣቕሪብዋ ኣሎ። ናተይ እውን ኢፋል እያ። ስለዚ ኣይሰለጠን ማለት እዩ። ሎሚ ሰለስተ ኢፋል። እንኳዕ ብደሓን መጻእኺ። እንኳዕ ደሓን ጸናሕኩም። ሽምኪ መን ክብል? ፌበን ብርሃነ። ሕጂ እንታይ ናይ መን ደርፊ ቀሪብክልና ኣለኺ? ነፍስሄር ተበርህ ተስፋሁነይ። ተዳሊኺ? ይብል። ሓፋር ኢኻ ትመስሊ። ኖ፣ ኖ፣ ደሓን እየ። ሕራይ። እሞ ሕጂ ኣስምዕና። እቲ ገዛና ዓቢ ህድሞ ትዃን ቁንጪ መሊኦሞ፣ ጽቡቕ ጠባይ ለሚደዮ ሓወይ፣ እቲ ሕውነት ብድሕሬኻስ ምድርባየይ ሓወይ፣ ናብ ድኽነት። ኣብታ ዝዓነወት ገዛ ሰበይ ገዲፍካኒ፣ ጌና እያ ኣይቀበጽኩን ሓወይ ረኣየኒ። ጌና እያ ኣይቀበጽኩን ሓወይ ረኣየኒ። ጌና እያ ኣይቀበጽኩን፣ ጌና እያ ኣይቀበጽኩን ሓወይ ረኣየኒ። ጌና እያ ኣይቀበጽኩን። መድሕን ዋልታ። ሓደ ቅኒት ሓለኽን፣ ካልኣይ ትንፋስ ኣይተቋጸርክዮን፣ ዋላ ድምጽኺ። ኣብቲ ምድላዋት ጸገም ይረኣየኒ ኣሎ። ናይ ታህዋኽ ክትደርፊ ትኽእሊ ትኾኒ፣ ግን በዚ ናይ ሎም መዓልቲ ዘቕረብክዮ እቲ ውድድርሲ ብሙሉእ ልቦና ዝተዳለወ ኣይኮነን እየ ዝብል ዘለኹ ኣነ። ናይ ምድላው ካልእ ጥራሕ ኣይመስለንን እቲ ጸገም፣ ናይ ተመክሮ እዩ። ብዙሕ እውን ኣይገበርክን ኣለኺ ኣብቲ ዓውዲ ካብ ትኣትዊ ኮይኑ ዝስምዓኒ። ስለዚ ምስ ግዜ ድምፂ ከዓ ብዙሕ ልምምድ እዩ ዝደሊ። ምስ ግዜ ከዓ እዩ እንዳሰጠመ፣ እንዳሰጠመ፣ እንዳማዕበለ ዝመፅእ። ኣብቲ ውሳኔ እንተኣትየ፣ ልክዕ ነቲ ሎም መዓልቲ ሒዝክዮ ዝቐረብኪ መድረኽ ንዓይ ብቑዕ ኣይኮነን። እታ ውሳኔ ኢፋል እያ ናተይ። ኣነ እውን ኢፋል እየ ሂበኪ። ስለዚ ፌቨን ሰለስተ ኢፋል እየን ዘለዋ። ካልእ መዓልቲ ኸዓ ትመጽና። የቐንየልና። ሕራይ፣ ክራር ከመይ ኢኻ? ጽቡቕ። ጽቡቕ ትመልካ ኢኻ። ቁሩብ ኣለና እስኪ ብዛዕባኻ። እወ፣ ብክራር ኣብ ከለኻ ብዘይ ክራር ከዓ ደርፊ። ኣብ ከመይ ኣጋጣሚ ትደርፍ? ማለት ካብ ናይ ቤት ትምህርቲ ብኡ ዋላ ኣብዚ ሓማተ እውን ይነጥፍ ነይረ። ብኡ ከዓ ኣብ ናይ ሃዶ ከዓ ኣብ ዝኾነ ናይ ባህላዊ ይነጥፍ ከዓ ይነጥፍ ማለት እዩ። ኣብ መርዓታት ከ? ኣብ መርዓታት ከዓ። ሕጂ እሳ ሰጊርካያ ጸኒሕካ፣ ኣገዳሲት እያ እሳኻ። ምስ ተመክሮ ተኣሳሲርካ። ብዝኾነ ሽምካ መን እሞ? ተመስገን ጸጋይ። ተመስገን ጸጋይ፣ እንታይ እያ እታ ትወዳደረላ ደርፊ? ናይ ይሕደጎ ገብረመድህን መንጎኛ የለን ድዩ? ሕራይ፣ ጽቡቕ ዕድል። መንጎኛ የለን ድዩ ዘቀራርበና፣ ጸገምና ፈሊጡስ ዘረዳድኣና፣ ከምዛ ዘይንፋለጥ እንዳተራገጽናስ፣ መዓልታት ነዊሑ ክሳብ መዓስ ኢና? ትመና ኣሎ ድዩ ፍቕሪ ዘሰንፎ? ዘይንሳነ ግዳ ኩሉ ዘይንገድፎ፣ ዋንነት ነጊሱ ጎጆኺ ፈሊኺ፣ ንዓይሲ ጠዓመንን እንድዒ ንዓኺ። ወይ ንዕንዒ ተለመን ባ ፍቕረይ፣ ወይ ንዕንዒ ንተዓረ ፍቕረይ። ኣፈላላይ ኮይኑ ማዕዶ ማዕዶ ኮይና፣ ብልቑ ሾቕ ዳንዴር በቂሉ መንጎና። ብፈጣሪ ድዩ ወይ ብሰብ ከማና፣ ኣቑጽልታ ረጊፉ ፍቕራዊ ሓረግና። ተደፊኤ እንድየ ይቕረ ሓቲተኪ፣ ይቕረ የልካ ምባል ዓዲ ርሒቑኪ። ወይ ንዕንዒ ተለመን ባ ፍቕረይ፣ ወይ ንዕንዒ ንተዓረ ፍቕረይ። እታ ደርፊሲ ትደጋገም እንድያ፣ ብልሒ ኣብቲ ኣጠቓቕማ ድምፂ ወዘተ ወዘተ፣ ንሱታት እየ ክፅበይ ፀኒሐ። ግን ጀሚራ ክሳዕ ትውድእ ተደጋጋማይ እዩ ዝካይዳ ዘሎ። እዚ ከምዚ ዓይነት ኣደራርፋ ከዓ ኣብቲ ዝጠቐስካዮ መስርሓት ክሰርሕ ይኽእል እዩ። ኣብዚ ናይ ውድድር ቦታ ግን እቲ ናተይ ትፅቢት ከምኡ ነይሩ። ብዙሕ ኣብኡ ዘዕግብ ኣይረኸብኩን ብወገነይ። ተመስገን፣ እታ ክራር ካብ ቅኒት ወፂኣ ኣላ። ሕጂ ኣብቲ ጎረሮ ናትካ ንዓይ ፅቡቕ። ዝያዳ እንታይ ምስ ጠንዲ ጸኒሑ፣ እቲ ኩሉ ገጽካ ኣብ ስምዒት ኣትዩ፣ ጽቡቕ። ከምኡ ዓይነት ክትቅጽሎ እዩ እቲ ተስፋ ገብር። በታ ድምፅኻ እንዲኻ ትዕወት። እቲ ድምፂ ጥዑም እዩ። ላዕሊ ክትድይብ ከለኻ ቁሩብ ሓይሊ ክትውስኽ ኣለካ። ስለዚ ብዝተረፈ ግን እታ ክራር ከዓ እንድሕር ምሳኻ ከም መሳርሒ ኣምፂኻያ፣ ፅቡቅ ጌርካ ክትቃንያ ክትክእል ኣለካ። ኣነ ሰኒ ሂበካ ኣለኹ። መሓመድ ሳልሕ። ካልኣይቲ ሰኒ። ናተይ ሳልሰይቲ ሰኒ ዘይኮነትሲ ቀዳመይቲ ኢፋል፣ ዋላ ትርጉማ ይሃልዋ ስለ ዘይዓቀብኩ ኢፋል እያ ናተይ። ግን ክልተ ሰኒ ስለ ዘለካ ኣብ ካልኣይ መድረኽ ከይራኸበና ማለት እዩ። ስምካ ከተላልየና? ስመይ መልኣክ ሃይለ በራኽ ይበሃል። እንታይ ደርፊ ኢና ንጽበ ካባኻ? ኣረ ሕጂ ናይ ኢሳቅ ስምኦን እመኒ ትብል ማለት እዩ። ኦኬ፣ ጽቡቕ። ክትጅምር ትኽእል ኢኻ። ከምታ ቀደመይ እንድየ ዘለኹ፣ ኣይ ከም ናይ ትማሊ ኣይተቐየረን፣ እምነት ኣለኒ ባኻ ኣብ ልዕሌኻ። እንተበልክኒ ሓቂ መስለኒ ነይሩ ፍኹስ ዝብለኒ። ኣነ ዘይገልጾ ብቓሻ ምስልኺ ደኣ ካበይ መጺኡ? ወትሩ ክስሕቕኒ እየ ዝፈልጠኪ፣ እንታይ ደኣ እሞ ሕጂ ዘይኣመልኪ? ብገርሀይ ዶ ኾን በዲለኪ? ምበልኩ ነረስ ፍጽም ኣይውዕሎን። ጽገረዳ ደሓን እኮ ኔርና፣ ትርፎ ጽቡቕ ሕማቕ ዘይወጸና። ጽገረዳ ሰሓቕ ዘኻፍትና፣ ሰሓቕ ደስታ ምስታደ ፍቕርና። ጽገረዳ ሕጂ ግን ኣይደሊን፣ እንታይ ዲና ኮይና? ኣለና ዶ፣ ኣለና ዶ ምጽገናይ ከም ቀደምና ተማኒና፣ ተማኒና። ናይ 13 ዓመት ተመክሮ መቸም ጨሪሱ ኣይጠፍአን፣ ኣሎ፣ ኣሎ፣ ግን ካብኡ ንላዕሊ ምተጸበኹ ኣነ። መልኣከ፣ እቲ ድምፂ ቦትኡ ኣሎ፣ ቦትኡ ኣሎ ክበሃል ከሎሲ ደራፋይ ኢኻ ማለት፣ ሕማቕ ኣየቕረብካን ማለት እዩ። ሓንቲ ነገር ግን ዋጣ ሕጢጥ ኣብል እየ ኢልካ፣ ሓቀይ ዶ? ኣራይ ወይ ኣብል እየ፣ ፍትን እየ ማለት እዩ። ትፍትን ኢኻ። ዋጣ ሕጢጥ ከተብል ከለኻ ከዓ እንታይ ዓይነት ደርፊ ኢኻ ትደርፍ? ከስማዕኩም ማለት ድዩ? ባህላዊ ድዩ ዘመናዊ? ዘመናዊ፣ ከምዚ ባህላዊ ኮይኑስ ናይ በዓል ኣበራ ምሽ ኣሎ። እወ፣ እስኪ ሓንቲ ካብ ከምኡ እስኪ ስምዓኒ ዋላ ኣብ ዘይወጣ። ኣብ ዘለኹሞ ሰላም ንኹልኹም፣ መተዓቢቲ ርእዮም ገዛኹም። ቀትሪ ብሓሳብ ለይቲ፣ ለይቲ ብሕልመይ፣ ንተኣኻኸብ ክርእየኩም ብዓይነይ። ርኢኻ ሕጂ ሰሚርለይ እቲ ድምፅሲ ኣብ ቦትኡ ኣትዩ። ሓደ ሓደ ግዜ እንታይ ዓይነት ቅዲ ኢኻ ትመርፅ? እንታይ ዓይነት ቅዲ እዩ ምሳኻ ዝኸይድ? ኣብኡ ዝተብሂልካ ዝያዳ ተድምዓሉ ቅዲ ክትመርፅ ክትክእል ኣለካ። ያታዊ ተኾይኑ ግርም፣ ያታዊ ናቱ ፅባቐ፣ ናቱ መሳጥነትን ሓይልን ኣለዎ። ካልእ ተኾይኑ ከዓ ካልእ። ብናተይ ኣረኣእያ ግን እዛ ካልኣይቲ ዘቕረብካያ ዝያዳ ምሳኻ ትሳዃዕ ዝብል ኣረኣእያ ኣለኒ። ኣነ ኣይዓገብኩን። እንታይ እዩ ክትደርፍ ከለኻ ኣብ መወዳእታ ኣብ ምውጫጭ ዓይነት ኢኻ ኣቲኻ፣ ከምዚ ትባእስ ኢኻ ነርካ። ደርፊ ዘይኮነስ ባእሲ ዓይነት። እቲኣ ናይ ባህላዊት ዝደረፍካያ ጽቡቕ ነይራ፣ ምሉእነት ንእሽተይስ ክትቅጽላ ነይርካ፣ ኣይቀጸልካያን። ኣብ ወገነይ ኣይዓገብኩን። ኣብ ድምፂ ቀዳመይቲ ኢፋል ናተይ። ናተይ ሰኒ እያ። ናተይ ከዓ ቤላ ሰኒ። ሕራይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ከመይ ኣለኻ? ቤላ። ድምፂ ከመይ ኣሎ? ድምፂ ጽቡቕ። ምድላዋት ከመይ ኣሎ? ኣስሊ። ቤላ ጽቡቕ ኣስሊ። ብጣዕሚ ጽቡቕ። እዚ ናብ ጽቡቕ ነገር ዝመርሕ እዩ። እስኪ ሽምካ መን እዩ? ሳዕዲን ደሲት ኣሚር። እንታይ እያ እታ ሒዝካያ ኣቕሪብካ ዘለኻ ትሕዝቶ? ናይ ወዲ ሼክ። እንታይ ትብል? ሓየት። ንሰምዓካ ተዳሊና ኣለና። ሓየት እንታ ምን በዲርካ ኣማን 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 ኣጃሕካሁ ኣባይካ ይታቕስኑ ኣዜማ ዋደቅ ሓላግ ሓማ ሓየት እንታ ዜማ ሓየት እንታ ሓየት እንታ ሓየት እንታ ዓውቴካ ኣብ ድግማ መሳክብካ ቃባቱ ምስልሓዩ ትደረር ሰኣክይ እንታ ምንባሮ ትወስረር ሓፂን ይኮን መቅጠን ከወሰትር ኣበለም ወደ ከም በርቅ ስደድ እግል ኣባያም ኣድማይ ልትክዕ ዲብ ከደን ቃሎት ወደ ዲብ ኣድብር ኣሳድር ኣሳድር ኣለብካ ሕላለይ ምዘን ሓየት ብሬምካ ብሓብሬ ይታቕስኖም ህጁማት ኣታሌ ገቢል ልፍራሕ ወለቕ ሰንግዋሬ ተማ ኣጀል መስተዓምር መዳይንካ ተክሬ ሓየት እንታ ወድ ሓዩት ወባካ ልጥዕም ግንዳሌ ከማ ከማ ባላ ሓዩ መንዳላይ ክማ ንዋይ ካረፈዩ ደሽ ኣባይ። ኣብቲ ምንቅስቃሳትካ፣ ኣብቲ ዳውካ ትገብሮ ማለት እቲ ትገብሮ ምንቅስቃሳትካ ምስታ ደርፊ ክስራዕ ክኽእል ኣለዎ፣ ጽባቐ ክህብ ምእንቲ መታን ረባሺ ከይከውን። እንተዘይኮይኑ ግን፣ እቲ ታህዋኽ እንድዩ፣ እቲ ብጽቡቕ ምቕራብ ንዓይ እቲ ዓውታ ጥራሕ እየ ሰሚዐ እምበር ጽባቐ ኣይሰማዕኩን። እንታይ ይፈርህ? ጎረሮ ከይተበላሽዎ። ሓንሳብ እንተተበላሽያ ኣኺልዋ እዩ። ከምዚ ኦርጋን ተበላሽያ ኦርጋን ትገዝእ፣ ጊታር ከምኡ ማለት ትገዝእ። ጎረሮ ተበላሽያ ተወዲኣ። ሕጂ ክትደርፍ ከለኻ ኣይትህሰዮ። ዓው ዘይኮንካስ ኣብ ጽባቐ ዝያዳ ሕሰብ። ኣጠቓቕማ ናይ ማይክሮፎን እዚኣ ኩሉ ግዜ ንጥቀመላ ማለት እዩ። ንኹሉ ብሓይልን ብፎኪስን ብማእከላይን ዝወፅእ ኩሉ ብሓደ ዓቐን እንድሕር እታ ማይክሮፎን ኣብታ ቦታ ጥራሕ ጌርኩማ ጸገም ይፈጥር ኣሎ ኣብቲ ደርፊ። ስለዚ ክብርኽ ከሎ ደርፊ ማይክሮፎን ካብ ከናፍርካ ርሕቕ ከተብሎ ይምረጽ። ክትሕት ከሎ ኸዓ ኣቕርብ ከተብሎ ይምረጽ። እዚ መሰረታዊ ናይ ድምፂ ስራሕ እዩ። ንኣሽቱ ንኣሽቱ ካብ ቅኒት ወፂኻ ናይ ምፅዋት እውን ኣሎ። እዚ ክትዕርዮ ኣለካ፣ ክእረም ዘለዎ ስለ ዝኾነ እዩ። ብኣይ ወገን ናብ ካልኣይ መድረኽ ትሓልፍ ኢኻ፣ ሰኒ ሂበካ ኣለኹ። ናተይ ኢፋል እያ። እወ፣ ናተይ ከኣ ርኢቲ ኢፋል እያ። እንቋዕ ደሓን መጻኺ ብጸይቲ ተጋዳሊት። እንቋዕ ደሓን ጸናሕኩም ብጾት። ስምኪ ከተላልይና መጀመርያ። ሓራይ፣ ስመይ ምብራቕ ተስፋኣለም ምሕረተኣብ ይበሃል። ሕጂ ዲኺ ትደርፊ ዘለኺ ነዚ ውድድር ኢልኪ? ላላ ኣይኮንኩን። ኣብዚ ስነ ጥበብ 5 ዓመት ሰሪሐሉ እየ። 5 ዓመት። በቃ ጽቡቕ እምበኣር ናብታ ደርፊ ክትወስደኪ። ዓባይ መሬት ጸዋሪት ኩሉ ዝረገጻ ዘቕልለላ ተዓንጊሉ ዘዕርፈላ ተፈሲሁ ዘዕልለላ ናላ ዶ ጌና ሆይ ስየ ገዛና ኣብ ሕቑፊ መሬት ሆይ ከም ተላገብና ሃይ ካብ ጫፍ ክሳብ ጫፍ ዋልታና ኦሆይ ጽላልና ዋልታ ዓድና ሳዕሪ ጨብጨባ ተማልእልና እንዶ ነዘም ዕምበባ ተማልእልና ሳዕሪ ጨብጨባ ተማልእልና እንዶ ነዘም ዕምበባ ተማልእልና ርሑቕን ቀረባን ዝተጓዓዘላ ነንጻራ ኩሎም ምእንቲ መሰላ ብኣ ዝግደስ ዝሓለፈላ ዘይትዳነ ምስክር እያ ባዕላ ናላ ዶ ጌና ኡይ ስየ ገዛና ኣብ ሕቑፊ መሬት ሆይ ከም ተላገብና ሃይ ካብ ጫፍ ክሳብ ጫፍ ዋልታና ኦሆይ ጽላልና ዋልታ ዓድና። ኣብቲ ደርፊ እንታይ ይረኣየኒ ኣሎ መስለኪ? ታህዋኽ። ከተቕርብ ጥራሕ ናይ ምድላይ ታህዋኽ። ምስ ምርባሽ ዝመጸ ኮይኑ ይስምዓኒ። ስለዚ ሓደ ታህዋኽ ርእየልኪ ኣለኹ፣ ካልኣይ ነገር ዘይርጉጽ ድምጺ። ኣብቲ መወዳእታ ኩልፍ፣ ኩልፍ፣ ኩልፍ ዝብል። እቲ ተውህቦ፣ እቲ ጽባቐ፣ እቲ መሰረት ኣብ ቦትኡ ኣሎ። እቲ ዝተርፍ ዘሎ ሕጂ ነቲ ዘለካ ጽባቐ ብኸመይ ከኣ ብውሕሉል መገዲ ኣሊኻ ተቕርቦ። ሕጂ ሰን እየን እተን ዘማች ዝበለን። ጥዑም ዝኾነ ድምፂ ኣለኪ፣ ዝያዳ ፈትሽዮ፣ ተጠቐምሉ፣ ቀፃሊ ክትደርፍሉ ኣለኪ፣ ቀፃሊ ክትላመድ ኣለካ። ስለዚ ኣብ ውሳነ ክንኣቱ ዘዕግብ ኣይኮነን። እታ ተውህቦ ነታ ፅባቐ ጥራሕ ንዓ ሪኤ ሰኒ ሂበኪ ኣለኹ። እቲ ዘቕረብክዮ ዘዕግብ ኣይኮነን። ነታ ጽባቐ ርእየ ግን ሰኒ ሂበኪ ኣለኹ። በቃ ክልተ ሰኒ ስለ ዝሃቡኺ ናተይ ኣይተስምዕያ፣ ኺዲ ደሓን። ዝኸበርኩም ተዓዘብትና፣ ውድድር ከመይ ትከታተሉ ኣለኹም? ከምዚ ክትርእይዎ ጽናሕኩም ብውድድር ደርፊ ኣብ ዞባ ደቡብ ጸኒሕና። ሕጂ ዝቕጽል ድማ ናይ ትልሂትን ምልከት ያታዊ መሳርሒ ሙዚቃን እዩ። ሕጂ እውን ደጊመ ሰናይ ምክትታል። ሕራይ፣ እቲ ብቃልሲ ጀሚርኩም፣ ናይ ቃልሲ ትልሂት ኣብ ህዝቢ ኩናማ ኮቻ እዩ ዝበሃል። ኮቻ ዝበሃል ናይ ቃልሲ ትልሂት ኣሎ። እቲ ድሕሪኡ ዘቕረብኩሞ ትልሂትን እቲ ንዓኹም ዘሰነየ ሙዚቃን ፈጺሙ ዘይቃዶን ዘይራኸብን እዩ። ስለዚ ተበግሶኹም ጽቡቕ እዩ፣ ግን በጃኹም ኣጽኒዕኹም ተወዳዳሪ ዝኾነ ስራሕ እንተቐረብኩም ዝሓሸ እዩ። ብወገነይ ቅቡል ኮይኑ ኣይረኸብኩዎን እዚ ናይ ሕጂ ስራሕኹም። ከምዛ ክብላ ዝጸንሐ እቲ ህርሚት ውሌዳ እዩ። ውሌዳ ኸኣ ናቱ ሳዕስዒት ኣለዎ። ንስኹም ዝገብርዋ ዝጸናሕኩም ብምሉኡ፣ ዳርጋ ብምሉኡ ናይ ኩናማ ሳዕስዒታትሲ በብሓደ ተናኺፍኩሞ ወዲኹሞም። ብምሉኦም ከኣ ኣብዛ ቢት እዛ ዘይኣትዋ ምንቅስቃስ እየን ኩለን እተን ዝገበርኩሞ። እዚ ጉብዝና እዚ ግን ከኣሊ ልክዕ እቲ ናይ ውሌዳ ሳዕስዒት እንተምጺኹሞ፣ ንሶም ከይሃበኹም ነጥቢ ባሌ ጥራይ መሕለፍኩኹም ነይረ። ግን ዝኾነ ምንቅስቃስ ናይ ውሌዳ ኣይረኣናያን። ኣነ ብሓፈሻ ክርእዮ ከለኹ እቲ ስራሕ፣ እቲ ተበግሶኹም፣ እቲ ኣብ ዞባ ደቡብ ዘየለ ምዃኑ፣ እቲ ብሄር ተገዲስኩም ከምኡ ዓይነት ስራሕ ሒዝኩም ምምጻእኩም፣ ኣነ ኣብ ካልኣይ መድረኽ ክርእየኩም ኣይምጸላእኩን። ምኽንያቱ እቲ ኣቃውማኹም ጽቡቕ እዩ፣ ክትስዕስዑ ትኽእሉ ኢኹም። ብሓፈሻ ግን እዚ እዩ ናተይ ርእይቶ። ሕራይ፣ ድምጺ ጀምር ኣብኡ ከለኻ ሄርማን። ኣነ ኢለ ካልኣይ መድረኽ ክርእየኩም ኢለ፣ ኣነ ቀዳመይቲ ሰኒ ሂበኩም ኣለኹ። ሕራይ። ኣነ ናተይ ይፋሊ። በዚ ናይ ሕጂ ውጽኢት ክትደሃሉ የብልኩምን። ናይ ሕጂ ዘቕረብኩሞ ግን ናተይ ውሳነ እውን ይፋል እዩ። ስለዚ ክልተ ይፋል ረኺብኩም ኣለኹም። ኣይሰለጠኩምን ንሕጂ። ሓራይ ብንኣሽቱኹም ስድራኹም ከመይ ይቕበልዎ ነዚ ክትወዳደሩ ወይ ኣብ ትልሂት ክትነጥፉስ ከመይ ይቕበልዎ ስድራኹም? ንሶም ዝነበሮ ባህሪ ከምዚ ኣለባብስኦም ይኹን ኩሉ ምልኦም ከምዚ ባህሎም ስለ ዝነበረስ ንሕና ኸዓ ናይ ስድራና ናይ ወለድና ናይ ዓበይቲ ኣሕዋትና ክንሕዝ ናብኡ ተደፋፊእና ማለት እዩ። ድምቕ ዝበለ ጣቕዒት ሃቡለይ፣ ድምቕ ዝበለ። ናይ ብሓቂ ብባህሊ ዝበልሑ እዮም ዝመስሉ፣ ብዙሕ ተመክሮ ናይ ባህሊ ኣለዎም። ኣብ ንኡስ ዕድሚኦም ናይ ብሓቂ ደስ ዘብሉ ቆልዑ እዮም። ኣነ ኸኣ ተዓዊትኩም ክትወጹ ተስፋ ይገብር። የቐንየልና። ብሩኽ ናይ ውድድር ግዜ። እንታይ ደኣ ክዳን ዓብይካ? ናይ ዓቢ ሓውኻ ክዳን ዲኻ ኣምጺኻ? ባህሊ ተዝኾነ ናይ ዓበይቲ ከነምጽኦ ስለ ዝደለና። ሕራይ ሻም፣ ዓብይካ ስለ ዘሎ እዚ ክዳንሲ እንተዓንቀፈካ እንታይ ክትገብር ኢኻ እንዳሳዕሳዕኻ? ኩሉ ጻርየ መጽየ። እንታይ ሳዕስዒት ኣዳሊኹም? ዓይነት ናይ ሳዕስዒት እንታይ እዩ? ናይ ቆልዑ ድዩ ናይ ዓበይቲ ድዩ እንታይ እያ? ፍርቁ ናይ ዓበይቲ፣ ፍርቁ ኸኣ ናይ መንእሰያት፣ ናይቶም ጎበዝ። ጎባልል፣ ጎበዝ። ትኾንኒ ዶ ሓፍተይ ንዓየ? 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 ክንጸፈልኪ ዶ ክኸውን ኣሞዛ፣ ኣሞዛ፣ ዕታሮ ሽንጥኺ ዓቲረ ጠምጢመ ሕዛ። ሓዚ ለይለይለየ ሓዚ፣ ሓዚ፣ ሓዚ ሽምጣ ሃዳና ሓዚ፣ ሓዚ፣ ሓዝባ፣ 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 ተሓዚ፣ ኣቲ ሓዚ፣ ሓዚ፣ በዚ ኸይትተሓዚ፣ ሓዚ፣ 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 ኣቲ ሓዚ፣ ኣቲ ሓዚ፣ ሓዚ፣ ኣብዚ ኸይትተሓዚ፣ ሓዚ፣ ሓዚ፣ ሓዚ። ምስ ትምህርትኹም ብዘይጋጮ መንገዲ ነዚ ሞያ እዚ ክትቅጽልዎ መደብ ሽንግርዋ ኣካዳሚ ክሕግዘኩም እየ። ኣሜን። የቐንየልና ብሉ። ደሓን ዶ ውዒልክን መንእሰያት? መርሓባ፣ ደሓን ዶ ውዒልና? መን እዩ ሽምኪ? ከድራ እብራሂም። ኦኬ። ማደሊን ኣርኣያ። ማደሊን ኣርኣያ። እንታይ ሒዝክን መጺኽን ኣለኽን ንሳዕስዒት፣ ውድድር ሳዕስዒት ሽንግርዋ? ብቋንቋ ብዳውየት ኦካስ። ብምሉእ ሓይልኽን ክሰርሓ ንጽበየክን ኣለና፣ ክንርእየክን ንዓኽን። ሕራይ መንእሰያት ካድራን ማደሊናን፣ እቲ ትገብሮ ዘለኽን ኦካስ ብጣዕሚ ከም መንእሰያት ጽቡቕ ኣጀማምራ ጀሚርክኖ ኢኽን ዘለኽን። ኣበይ ዘሎ ጸገምክን? መጀመርያ ኣብ ኣእዳውክን እዩ። ትሕት ኢሉ ይኸይድ፣ ኣብ ገለገለ ቦታ ኸዓ ሽዑ ንላዕሊ ይበርር። ምኽንያቱ እታ ጭሩ ሰለስተ ዓይነት ናይታ ጭሩ ምንቅስቓስ እዩ ዝገልጽ። ክትበርር እንከላ ምስ በረረት፣ ኮደብደብ እንዳበለት ከላ፣ ሓንቲ ዓይነት ጀሚርክን ሓንቲ ዓይነት ወዲእኽን ማለት ስኻትክን ግን። ስለዚ እዚ ፍልልይ እዚ ኣብ ግምት ክኣቱ ኣለዎ። ከም ሓንቲ ዑፍ ክትኮና ነይርክን ወይ ከዓ ስምረትክንሲ ናይ ዝበራ ዘለዋ የዕዋፍ ኮይኑ ግን ሓደ ዓይነት ኣዋሳውሳ ክህልዎ ነይርዎ። ካልኣይ ነብስኽን ቁሩብ ኣይፎኸሰን። ሳልሳይ ኣብ ወኒ ከዓ ቁሩብ ጎዲልክን። ኣነ ዓጊበ ንቀዳማይ መድረኽ ንዓይ እኹል እዩ። ኣነ ጽቡቕ ምጅማር፣ ጽቡቕ ምብጋስ እዩ ዘሎ። ነዚ መድረኽ እዚ ግን ኣይኣኸለን። ይፋል እያ ናተይ ውሳነ። ኣነ ኸዓ ንቀዳማይ መድረኽ ኣይበቓዕኽንን፣ ይፋል ኢለክን ኣለኹ። ሳልሰይቲ ይፋል እያ ናተይ ሂበክን ዘለኹ። ስለ ሰለስተ ይፋል ሓንቲ ሰኒ ኣይሓለፍክንን ኣለኽን ንዝመጽእ መድረኽ። የቐንየልና። ሽምካ መን? ሳሙኤል ተስፋኣለም። እንታይ ፍሉይ ነገር ሒዝካ ቀሪብካ ኣለኻ? ኣክሽን ማለት ድዩ ወይ ተሃራርማ? ኩሉ። ኣቕሪበ ኣለኹ፣ እታ ዝዓቕመይ ትርእኒ። ኣክሽንን ኣተሃራርማን። ሕራይ ተቐሪብና ኣለና፣ ክንሰምዓካ ክንርእየካ። ጀምር። እዚ ክሃርሞ ዝጸናሕኩ ንጽልን ድርብን እየ ክሃርም ጸኒሐ። ሕጂ ኸኣ ስመጃና ክሃርም እየ። ሕጂ ኸኣ ጽልማ ኣብ ከባቢ መንደፈራ ዘህረማ ኣብ ከባቢ ድባርባ። የቐንየለይ፣ ወዲአ ኣለኹ እዚ። ጽቡቕ፣ ጽቡቕ። ሳሙኤል፣ ንዓይ መሲጥካኒ፣ ወነይ ኣላዒልካዮ። የቐንየለይ። ስጡም ኣተሃራርማ። Thank you. ስፖርት ትገብር ዶ? ኦ፣ ጂም ይሰርሕ። ፑሽኣፕ ገለገለ ማለት እዩ። ጉያ ኸ? ይጎየ። ስለዚ ኣብ ውሳነ ንእቶ። ወገነይ ሰኒ 12 ሰኒ። የቐንየለይ። ሰኒ፣ ሰኒ፣ ሰኒ። ሰኒ፣ ሰኒ። ዝኸበርኩም ተዓዘብቲ፣ መደብና ብምክታልኩም ኣዚና እንዳመስገና፣ ንሎሚ ዝበልናዮ መደብ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ኣብ ካልእ ዞባ ምስ ካልኦት ተወዳደርቲ ክኾን ምርኻብና። ክሳብ ሽዑ ኣብ ዘለኹሞ ሰላም ጥዕናን ይሃበለይ። ደሓን ቅንዩ።